ሎሚታ። ተመሳሰልቲ እንድየን ህይወትን ግራትን፣ ኮብኪብካ ትምርስ መትከልን ትዕግስትን፣ ከምቲ ብእኽሊ ብዓውዲ ስርናይን ክርዳድን፣ ኣብ ናብራ እውን ንቡር እዩ ሰናይን ግናይን። ዕርፊ ዘጽንዐ እዩ ዝድርኻ ነፍሱ፣ ከም ወርቂ ብሓዊ ዝኹላዕ መሊሱ። ፈተነ እያ ዓለም ካብ ጻጻት ደረታ፣ ዕርፍኻ ምጽናዕ እዩ ናይ ዕላማ ቃታ። ምስ ዝነፍስ ንፋስ ናብ ዝናብ ትንዘለ፣ ትስዕሮ እያ ዓለም ዕርፉ ንዘስፈለ። ኣብቲ ቃድራ ግራት ናይ ህይወቱ ሽዕበት፣ ዕርፊ ጽኒዑ ግጥም ዝፍንጥስ ንስበት። ንሱ እኳ እዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። ከምቲ እቶን ምንባር ዘይፈሊ መሽረፈት፣ መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት፣ ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ብሓንሳብ ኢና ንኸይድ ኢልና ኮፍ ንብል። ከበጃኺ ዘይኮን ኣይትግበር በጃ። ኣታ ኣማነይ ንዓኻ እንታይ ክገብረልካ እየ ወደይ? ብለኒ እምበር። በዝን በዝን ኣይተሰማማዕናን ትብለኒ። በቃ ተመርዖ። ፈጺሙ ዘየቕስን ዘረባ እናተዛረብክስ ቀሲንካ መደብካ ግበር ከኣ ትብለኒ? መሓዛኣ ብዝመሃዘቶ ሓሶት እያ ጌጋ መገዲ ትኽተል ዘላ። ኣይ። ኣንታ ገለ ካብቶም ምስኡ ዝነበሩ ኸ? በዓል መን ምስኡ ከም ዝነበሩ እኮ ኣይንፈልጥን ኢና። ብሓፈሽኡ ግን ኣርሴማ ጽቡቕ የላን። ኣነ ምሳኻ ክኸይድ እየ ስለ ዝበልኩኻ ዲኻ መገሻኻ ተቋርጾ ዘለኻ? ኣቋሪጸ ኣለኹ፣ ኣቋሪጸ ኣለኹ፣ በቃ። እዚ ኩሉ? ኖ፣ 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 ኖ። ዋ፣ እዚ ይበዝሓካ እዩ። እዚ ከም መጀመሪ ጥራይ ሕሰቦ። ቀስ ኢልና ንተሓዋወስ ኢና። እሞ በል፣ ቴንክ ዩ እስከ። እሞ እስከ፣ እንታይ ኢኻ ትሰቲ? ሻሂ፣ ማኪያቶ? በቃ፣ ወላ ሓንቲ ሰትኒ ክኸይድ እየ ሕጅስ። ኖ፣ ኖ፣ ገለ ነገር ከይወሰድካ እሞ ይትኸይድና። መዕለልኻ እባ ኮነና። ደሓን ጸላም ማኪያቶ በላ። ሳሮነይ። ኣማን። ሶሪ። መገሻና ክንቅይሮ ኢና። ስለምንታይ? ንእሽቶ ዕንቅፋት ኣጋጢሙ ኣሎ። እዋ፣ ናይ ምንታይ ዕንቅፋት? መን እዩ ዝዕንቅፈና? እሞ ሕጂ ከምኡ ትብል? ገርመኪ፣ ነፍሳ ነጊርዋ። ክላእ፣ ሓሳድ። ትኬትና ገለመለ ምስ ቆረጽና፣ ሓራይ ሕጂ እንታይ ኢና ንገብሮ? ደሓን፣ ናብቲ ትራቨል ኤጀንሲ ከይደ ባዕለይ ክቕይሮ እየ። ንመዓስ ማለት እዩ? ደሓን ኣቲ ሳሮን፣ ኣብ ዝሓጸረ ግዜ ክንከይድ ኢና። እውይ፣ ክጽልኣካ። ሕስድ ኣቢላና በቃ። ባእ፣ ወያል። እንታይ ዓይነት ወያል እያ ወደይ? ማቴዎስ፣ ንሕና ኣብዛ ሃገር ሕድሪ ብዋጋ ህይወት ሰማእታት ኢና ንነብር። ብሓቅን ቅንዕናን ድማ ንሰርሕ። ክስታይ ተገበርናኻ? እንታይ? ኣነ በጺሐ ዶ ይመጽእ? ከምኡ ሓይሽ? እንታይ ደኣ እሞ? ስቕ ኢልና ኤር ትኬትናን ገለን ካብ ንሕርር፣ ከምኡ ሓይሽን? ኤር ትኬት እኮ መቐየሪ ኢና ክንውስኽ እምበር ኣይሕርርን እዩ። ንምንታይ እሞ እቲ መቐየርን ገለን? ባእ። ናይ ብሓቂ ሕማቕ ተሰሚዕኒ። ደሓን ሳሮነይ፣ ከምዚ ዓይነት መኻልፍ ኣጋጢሙኒ ብዙሕ ከዓ ሕማቕ ኣይሰማዕኪ። ማራ እምበር ሕማቕ ተሰሚዕኒ ተኣማኒ። ዋ፣ እዚ ኩሉ ብሓንሳብ ኢንጆይ ክንገብር ሓሲብናስ ኩሉፍ እኮ ኣቢላትኒ። ደሓን እሞ ከም ዝበልክዮ እስኺ በጺሕኪ ዶ ትመጺ? ካልእ ግዜ ብሓንሳብ ንኸይድ። እቲ ናይ ሸቐጥ ዓለም ክትርእዮ ከኣ ገለ ድሻ ትማልኢ። ደሓን በቃ ሕራይ እንተ ደኣ ንስኻ ዘይብሉ ግን እንዳ በቃ። ደሓን ደሓን ኣቲ ሳሮነይ፣ ዝበዝሕ ግዜ ብሕጂ እንድዩ ዘሎ። ካልእ ግዜ ብሓንሳብ ከይድና ሕራይ። ሄሎ። ሃሎ። ወዲኤ ኣለኹ። እንታይ? እቲ ናይ ኢሚግሬሽን። ኣቋሪጸዮ ኣለኹ እንዶ ኣይበልኩኽን? እንታይ? እንታይ እንታይ ትብሊ? ሽዑ እኮ ኣቋሪጸዮ ኣለኹ ኢለኪ እየ። እንታይ ኮይኑ ኢልካ ተቋርጾ? ኣርሴማ፣ ኣቋሪጸዮ ኣለኹ። ስምዕኒ እንዶ። ሕጂ ኸዓ ዓርኩ ተኣሲርዎ፣ በቃ ኣኺልዎ ክፍንትር እንድዩ ጽቡቕ ገይሩ። ዓርኩ እኮ ብተግባራቱ እዩ ተኣሲሩ። ዋላ ብተግባራቱ ይኹን እምበር፣ ንሳ እያ ኣሲራቶ ምባል ኣይተርፍን እዩ። ዋይ፣ ጸጊት ከኣ ይበሃል። ቅድሚ ሕጂ እውን እኮ ምዃን ኣብይዎ እዩ እምበር ፈቲኑ እዩ። ጸጋ፣ ደሓር ከኣ ንኸምዚ ዓይነት ኣብ ታኼላ ዝሸመካ ተግባራት ሱቕ ኢልና እኮ ክንርእዮ የብልናን። እንተ ዝራይ፣ ገለ ደሃይ ኣይተረኽበን? እንታይ ደሃይ ክርከብ ኢልካ ኢኻ ኣንታ ጸሓይ ሓወይ? ቁሩብ ከ? ቆልዓ ደኣ እኒሀለካ ሽታ ማይ ኮይኑ ተሪፉ። ቅርጽ ኢና ኢልና ዘለና። እንተ ታዲኡ እሞ ኣይንርኣዮ። ትብሎ ይትፈልጥ፣ ትገብሮ ይትፈልጥ እያ ኮይና ዘላ። ሓንቃታ ዝራይ ሓወይ፣ ቀሊል መዓስ ኮይኑ? እቶም ናይ ወጻኢ ኸ ሓይቶም ቀቢጾም? ኣንታ ገለ ዝተጨውዩ ሰባት ኣለዉ እሞ፣ ዋእ፣ ከምኡ ይበሃል ኣሎ፣ ቁሩብ ዓቕሊ ግበሩ ይብሉና። መን እዩ እቲ ዝጨዊ? መን እሞ ክበሃል እዩ? ሎምስ ዝቐበጸ እዩ ዝመስል። እንታይ ክቐብጽ ደኣ? ኣይቀበጸን። እንታይ ዓይነት ሰብ እዩ በጃኺ? ኣንቲ ቁሩብ ደረጅኡ ይፈልጥ እንድዩ። ዋ፣ ነዛ ነብሲ ከመይ እዩ ዝሓስባ እባ? ኣንቲ ጸጊት፣ ደረጃ እኮ ዓቢ ሕቶ ኣይኮነን። እንታይ ደኣ? መረዳእታ። ብደረጃ ተፈላሊኻ ብመረዳእታ እንድሕር ተተመዓራሪኻ ሽግር ዝበሃል የብሉን። ኣይ፣ እንድዒ ኸኣ እምበር፣ ንስኺ እውን ዝቐበጽኪ ኣይትመስልን ኢኺ። ኣብ ሓሳበይ ዘይነበረ ነገር እኮ ኢኺ ኣምጺእክለይ። ኣብ ሓሳብካ ይጽናሕ ኣይጽናሕ ብዘየገድስ፣ ኣነ ምሳኻ ክኸይድ እየ ምስ በልኩኻ ኢኻ መገሻኻ ኣቋሪጽካ። ኣነ ካብ ስራሕካ ዝዕንቅፍ ወይ ዘቋርጽ ዘረባ ድየ ተዛሪበ? ኣርሴማ፣ ግደፍና እንዶ። ኣይገድፈካን እየ። ስለምንታይ ገድፈካ? ስለምንታይ መገሻኻ ኣቋሪጽካ ንገረኒ። ክኸይድ ስለ ዘይደለኹ ኣቋሪጸዮ። ሓጻር። ስለዚ ናይ ስራሕ ቆጸራ ይኹን ዕላማ ኣይነበረካን ማለት እዩ። ዕላማኻ ንኻልእ እዩ ነይሩ። እንታይ? እወ፣ ናተይ ምኻድ ካብ ዝሓሰብካዮ ናይ ስራሕ ቆጸራ ዘታርፍ ወይ ዘሰናኽል ድዩ? ንዓኻ እየ። በየናይ መገዲ እየ ከቋርጽ ዝኽእል ንገረኒ። ኦ ኣይትበል፣ መልሰለይ። ሓቢርና ንኺድ። ንስኻ ቀዳምነት ነቲ ናይ ስራሕካ ቆጸራኻ ሃብ። ኣነ ኸኣ ክልተ መዓልቲ ድዩ ዋላ ሰለስተ መዓልቲ ድዩ ክሳብ ሰሙን ይኹን ክጽበየካ እየ። ብድሕሪኡ ጉዳይ ሕክምናና ንገብር። ኣነ እኮ እቲ ምትህልላኽ እየ ጸሊኤዮ። ስለምንታይ ግድን ኣብዛ መገሻ እዚኣ ትብሊ ኣለኺ? ሕጂ ዘይኮነሉ ምኽንያት ከ እንታይ ኣሎ? ስለምንታይ ሕጂ ምሳኻ ምኻድ ጸሊእኻዮ? ክትፈልጥ፣ ልብኻ ምሳይ ስለ ዘየለይ እምበር፣ ይትረፍ ኣነ ባዕለይ ምሳኻ ክኸይድ እየ ክብለካ፣ ባዕልኻ ሓሲብካ ንዕናይ ንፋስ ትቕይሪ፣ ተዘናጊዕኺ ክትመጺ ክትብለኒ እዩ ዝግባኣካ። ደሓን፣ ከምኡ ምባል ከኣ ይትረፍካ። ስለምንታይ ትቃወም ኣለኻ? ዋዕለ ልክ። ጨውዮሞ ናበይ ኣቢሎሞ? ስፍራ ጨዋየ ዶ ፍለጥ ኮይኑ እንታ ጸሓያ ሓወይ። ንሕናን ደቅናን እባ መከራ ረኸብና። ዋይ፣ ኣነ ግዲ። በል እስኪ ኣምላኽ ባዕሉ ጽላሉ የንብረሎም፣ ባዕሉ የጽልለሎም እምበር፣ ግን ደሓን ብህይወት ጥራይ ይሃልዉ እምበር፣ ደሃይ ሰብ ተሓቢኡ ኣይሕባእን። ግበሮ፣ ይበሎ። ከምዚ ዓይነት ሕክምና ክትገብር እኮ ሙድ የድሊ። ዘለኻዮ ሙድ ወሳኒ እዩ። ናይ ምንታይ ሙድ እዩ እዚ? ውሽጣዊ ኩነታትካ። እዚ እኮ ምስ ሆርሞን ዝተኣሳሰር እዩ። ኣብ ጽቡቕ ኩነታት ክትህሉ ክትክእል ኣለካ። ከምዚ ኢልካ እንዳተጨቃጨቅካ፣ እንዳተፈሓነጨርካ ዝኸውን ኣይኮነን። እዚ ንዘይምትግባር ተምጽኦ ዘለኻ ዘይከውን መመኽነይታ እዩ። ኣነስ ዘይከውን መመኽነይታ የምጽእ? እዋ፣ ኣብ ሕቶ ዘርእን ፍርያምነትን ሙድ ዶ ውሽጣዊ ኩነታትን ዝበሃል ዘሎ ይመስለኒ። እቲ ኣይመስለንን እናበልኩም ዶ ይዛረብ እዩ? እዋ፣ እንታይ ገደሰካ ኮለል ትብል? ምሳይ ክትከዲ ኣይደለኹን ዘይትብል? ኪዱ እንዶ። ኣነ ኣቋሪጸዮ ኣለኹ እየ ዝብለኪ ዘለኹ እምበር፣ እስኺ ትኸዲ ዶ ኣለኪ ኣነ? እዋ፣ ኣነ ደኣ በይነይ እንታይ ክገብር ክኸይድ? እንታይ ትብልዮ ዘለኺ መርመራ ትገብሪ? እቲ ዝግበር መርመራ ንዓይ ንበይነይ ድዩ ዝምልከት? ንኽልቴና ዶ ኣይኮነን ዝምልከት? ከመይ? ሓደኺ? ከመይ ቀኒኺ ሳራ? ጽቡቕ። ስራሕ ከመይ ኣሎ? ኣምላኽ ይመስገን። ክረኽበኪ ደልየ ነይረ፣ ሓንሳብ ዶ? ኣብ ስራሕ እየ እኮ ዘለኹ። ኣነ ምሳኺ የለኹን። ዕላማይ ካልእ እዩ ምባል ኣይቀለካን? ካብ በይንኺ ኺዲ ትብል? እዚ ንስኺ ትብልዮ ዘለኺ እዩ። ካብ ልሳንካ ተዘይወጸ ተግባርካ ግን ከምኡ እዩ ዝብል ዘሎ። ኣርሴማ፣ እንታይ ገይረኪ? እንታይ እየ ገይረካ እባ ኣነ? እንታይ እየ ገይረካ ከኣ ትብል? በቃ፣ ይኣኽለና ዶ? ኣይኣኽለናን እዩ፣ ክንቅጽሎ ኢና። እወ፣ ግን it's just እንታይ ግን? ሓደ ኣነ ንስኻ እንደዘራረበ ሂብና ወዲእና ኢና። ፕላስ ኣብ ስራሕ እየ ዘለኹ። ሳሮን ትጋገዪ ኣለኺ። ውይ፣ በጃኻ ትርብሸኒ ኣለኻ። እንታይ እየ ዝጋገ? ፕሊስ ኣብ ስራሕ እየ ዘለኹ፣ ግደፈኒ። ብዙሕ እንድየ ተጸሚመ፣ ተጸሚመ ምባል ስለ ዝሓይሽ እምበር ጸሚመ እየ። ጸሚመ? እወ፣ ጸሚመ ዓዊራታ። ሕጂ ግን የእዛነይ ክኸፍቶ፣ የዒንተይ ከጠምቶ ደልየ ኣለኹ። እሞ እዚ ደኣ ወዲኤ ኣይደልየካን እየ እንዲኺ ትብሊ ዘለኺ? ኣይደልየክን እየ ደኣ ንስኻ እንዲኻ ኢልካኒ። ኩሉ እቲ ካልእ ይጽንሓልካ እሞ ምሳይ ኣይትኺዲ ምባል እኮ ናተይ ኣይኮንክን ኣይደልየክን እየ ማለት እዩ። ካልእ ትርጉም የብሉን። ስለዚ ዘይትደልየኒ እንተ ደኣ ኾንካ ንኹሉ ነገር ኣገባብ ኣለዎ። ንኹሉ ኣገባብ ኣለዎ ኢልኪ? እወ፣ ኣገባብ ከም ዘለዎ ኣይትፈልጥን? እንታይ ደኣ ስቕ ኢልካ? ንሰናይ ድሌትን ሓቢርካ ምንባርን ኣገባብ ኣለዎ፣ ነቲ በንጻሩ ዝኸውን ነገር እውን ኣገባብ ኣለዎ። ስለዚ ነቲ በንጻር ሰናይ ድሌት ዘሎ ኢኺ ኣገባብ ትደልዩ ዘለኺ? ኣነ ንኹሉ ነገር ኣገባብ ኣለዎ እየ ኢለካ። ኣገባብ ዘለዎ ሰብ ከኣ ኣገባብ ኣይጸልእን እዩ። ኩሉ ነገር በገባብ ክኾነሉ እዩ ዝደሊ። ኣቲ ነዚ ፋሕፋሕ ምባልን ፍንጣሕን ብሂክዮ ዶ መይትኪ ሓቀይ? ተሃዊኩሉ። ሓባል በልያ ከይትቕድመኩ እንዶ ኣይትግበሮ። ኣነ ድየ ፋሕ ብትን ዝእቱ ሓሳብ ዝሓስብን ዝገብርን ዘለኹ? ንስኻ ዶ ኣይኮንካን? ኣነ እኮ ሓቢርና ንኺድ፣ ሓቢርና መርመራና ንግበር እየ ዝብል ዘለኹ። ስቕ ኢልኪ እስከ ለባም መሲልኪ ክፍኣትክን ተንኮልክን ኣይትግለጽለይ ሕራይ። እዋ፣ ኣነስ ተንኮለይን ክፍኣተይን እየ ገሊጸልካ? እወ፣ ሕክምና ንግበር ማለት እኮ ሓዲኡ ነፍልጥ ማለት እዩ። እወ፣ ነፍልጥ። በቃ፣ እዚ ደኣ እሞ ፋሕፋሕ ንበል፣ ቃል ኪዳን ባዕሉ ፈልጥ ማለት ኣይኮነን። ኣማን፣ ንዓይ ግብሪ እምበር መልሓስ ኣይኮነን ዘድልየኒ ዘሎ። ሕጂ ጥራሕ ኣፍልጠኒ። ትኸይድ ዲኻ ኣይትኸይድን? ክብሪ፣ ሓቂ እኮ ከም ጸሓይ ንጎና ደመቐ እዩ ዝኸይድ። እንታይ ማዕረ ክንዲ ዘጨንቕ ኣለካ? ዲቦራ፣ እንታይ ዘጨንቕ ኣለካ እባ ኣይትበልኒ። ብዘይ ዋዕል እኮ ኣይ ብኢደይ ኣይ ብእግረይ ተወንጂለ ክትርሕቐኒ እንከላስ እንታይ ከ ዘየጨንቕ ኣለኒ? ንነብስኻ ካባኻ ንላዕሊ ዝፈልጣ ሰብ ኣሎ ድዩ? ንነብሰይ ደኣ እሞ ካባይ ንላዕሊ መን ክፈልጣ? ስለዚ እስኻ ብነብስኻ ትተኣማመን እንተ ደኣ ኾንካ እቲ ብዛዕባኻ ዝበሃል ነገር ኣይምልከተካን እዩ። ዘይምልከተካ ነገር ከኣ ኣይጠብቀካን እዩ። ንሳ ኸኣ እታ ሓቂ ቀስ ኢላ ክትፈልጦ እያ። መዓስ እዩ እሞ እቲ ዲቦራ? መዓስ? ትፈልጢ ዲኺ? ንማማ ከይተረፈ እኮ እያ ነጺጋታ። ነታ ክንዳይን ልዕለይን እትጥምታ ኣዜበይሲ ምቕባል ኣብያታ በቃ። ስማዕ ገብረሃንሱ፣ ስለቲ ሰናይ ሓሳብካን ድሌትካን ኣዝየ እየ ዘመስግነካ። ሕጂ ግን እቲ ቅድሚ ሕጂ ዳርጋ ብሓይሊ ገዲድካ ዝሃብካኒ ህያብን ገንዘብን ክመልሰልካ ኢለ እየ። ትጋገዪ ኣለኺ። ኣዝዩ ዓቢ ጌጋ ከማን። ህያብ ይምለስ ድዩ? መብራህቱ፣ ህያብ እኮ መን ከም ዝሃበካ ክትፈልጦ ክትክእል ኣለካ። ኣነ ኸኣ ናይ ዘይፈልጦ ህያብ ክቕበል ኣይደልን እየ። ኣነ ኸኣ ኣይቅበለክን እየ። ናብ ጣውላ ኸኣ ገጽ። ጣዕሳ ትርጉም ስለ ዘይብሉ እምበር ክትጠዓስ እያ እኮ። እሞ ቅድሚ ዘጣዕስ ምግባራ እንዶ ትጋገዪ ኣለኺ በልያ ኣቲ ዲቦራ። ኣታ ክብሪ፣ ኣነ ደኣ ካብ ብዝሒ ትጋገዪ ኣለኺ ምባልሲ ንባዕለይ ይጋገ ከይህሉ ተጠራጢረ ኣለኹ። ስማዕኒ መብራህቱ፣ ኣነ ብሓቅነትን ቅንዕናን እምበር ብገንዘብን ህያብን ኣይግዛእን እየ። ዋላ እኳ ድኻ እንተኾንኩ፣ ክብረት ዘለኒ ሰብ እምበር ብንብረት ትግዛእ ኣይኮንኩን። ሕጂ ኸኣ ገንዘብካ ኣክበኒ። ሓንሳእ እሞ፣ ሓንሳእ፣ ሓንሳእ። ዋ። ይቕሬታ፣ ዝደወልኩምሉ ዓሚል ቴሌፎኑ ኣጥፊእዎ ኣሎ። መብራህቱ፣ ኪንዮ እዚ ዝብሎ ወላ ሓደ የብለይን። ንዓይ ህያብ ዝበሃል ኣየድልየንን እዩ። ሓንሳእ እሞ፣ ሓንሳእ ጽንሒ። እንታይ ክገብር ክጸንሕ? እቲ ዝበሃል እኮ ኢለካ እየ። ሓንሳእ እባ፣ መን ምዃኑ ደላይኺ ክነግረኪ እየ። ንእሽተይ ዕድል ሃብኒ። ንዓይ ወላ ሓንቲ ኣየድልየንን እዩ ክብለካ ኣለኹ ኣነ። ደላይኺ የድልየኪ ድዩ? እወ የድልየኒ እዩ። ወይ ከኣ ዝደልየኒ እንተኾይኑ በገባብ መጺኡ ይሕተት። ብህያብ ብኻልእ ብገንዘብ ዘይኮነ ብስነ ስርዓት መጺኡ ይሕተተኒ። እንታይ እዩ ብኣፍካ ዝኣስረካ ዘሎ መብራህቱ? ወይ ንገረኒ ወይ ከኣ ክኸይድ። ክነግረኪ እየ፣ ክነግረኪ እየ እናበልካ እኮ ኢኻ ኣብዚ ኣዕሊፍካኒ ዘለኻ ንዓይ። እወ፣ ክነግረኪ እኮ እየ። እሞ ንገረኒ፣ እጽበየካ ኣለኹ። እንታይ ኢኻ እሞ ክትብለኒ? ኣብዚ ነገር እዚ እኮ ወላ ሓንቲ ዝበሃል ነገር የብልካን። ሃኒ ሽኮር፣ ሓዳር እንዳ ኣማን ትርእዮ ኣለኺ። ድሮ ነቕነቕ ኢሉ ኣብ ምፍራስ እዩ ዘሎ። ስለምንታይ ብዛዕባ ሓዳር እንዳ ኣማን ንዘራረብ ኣለና? ደሓር ከኣ ሓዳር እንዳ ኣማን ይትረፍ ክፈርስ ነቕነቕ ክብል ከም ዘይግብኦ ትፈልጥ ንስኻ ኢኻ። ቀንዲ ንምጽጋኑ ክትጽዕር ዘለካ ሰብ እውን ንስኻ ኢኻ። ሓቅኺ እንዲኺ፣ ግን ኣብ ዘይጽገነሉ ደረጃ እዩ በጺሑ ዘሎ። ስለዚ ነዚ ማዕከን ኩሉ ዓይነት ጸጋታት ዝኾነ ገዛ መን ትኣትዎ እዩ እቲ ሕቶ። እንታይ ኢኻ ክትብል ደሊኻ? ወናኒቱ ዘላቶ ገዛ ደኣ መን ክትኣትዎ ደሊኻ? ወንታይ ዓይነት ንምርድኡ ዘጸግም ዘረባ ኢኻ ትዛረብ ዘለኻ? ዮሃና ሽኮር፣ ኣብዛ ዓለም ዓሳታት ጥራይ ኣይኮኑን ነንሕዶም ዝወሓጡ። ደቂ ሰባት እውን ነንሕዶም እንዳተዋሓጡ እዮም ዝነብሩ። ንኣብነት? ንኣብነት ዶ? ንኣብነት፣ እዋ፣ ዓበይቲ ነጋዶ ንንኣሽቱ ነጋዶ ውሕጥዎም እዮም። ዋንታ ንሕና እኮ ብዛዕባ ነጋዶ ኣይኮናን ንዘራረብ ዘለና። እወ፣ ንኣብነት ስለ ዝበልኪ። ብዝኾነ ሃኒ፣ ንስኺ ምሽክን ቅንዕቲ ስለ ዝኾንኪ ንነገራት ከም ዘለዎ እምበር ምስ ነብስኺ ኣተኣሳሲርኪ ትርእይዮ። ከምዚ ከማኺ ጽቡቓት፣ ቅኑዓት ብቁጽሪ ኣዝየን ውሑዳት እየን። ጽቡቓት፣ ቅኑዓት ክብል ከለኹ ተረዲእኪ ኣሎ ምሽ? ፈጺሙ ኣይተረድኣንን። ፍሉጥ፣ ተኣመነ ቅንዕና እኮ እዩ ዘይርድኣኪ ዘሎ። ትኽ ኢልካ ጥራሕ ምኻድ። ጽብቕቲ፣ ቅንዕቲ ክብል እንከለኹ ንነብሰን ዘይኮና ማለት እዩ። ሰብ ከኣ ቅድሚ ዝኾነ ይኹን ነገር ንነብሱ እዩ ክኸውን ዘለዎ። ሓቀይ ዶ? መልስለይ እባ። እንታይ ኢለ እሞ ክመልሰልካ? ሓዋዊስካለይ እኮ ኢኻ ኩሉ ነገር። ትህውትተኒ እኮ ኢኻ ዘለኻ። እብል እምበር፣ እንታይ ኮይነ ዘይብል? ንባዕልኻ ምርዳእ ኣቢኻ ዘለኻስ ከመይ ጌርካ ኢኻ እሞ ንዓይ ከተረድኣኒ? ቻው ጥራሕ፣ ንባዕልኻ ኣቕሲልካ ተረዳእ። እውይ! ወይ በስመ ኣብ መንፈስ ቅዱስ! ኣቲ እንታይ ክትብል ኣለኻ? ወታ ንስኻ ሰብ ዲኻ? ሃኒ፣ ህድእ በሊ። ኣንጻር ረብሓኺ ኣይትጓዓዚ። ዋእ! ኣታ በጃኻ ሕፈር። ነብሰይማ በዲለ ክረብሕ ዲኻ ትደልየኒ ዘለኻ? ነዛ ንጽህቲ ፍጥረት ኣሕዚነን ኣጉህየንሲ ዝፋን ክብራ ክምንጥላ ደሊኻኒ ኣለኻ ሓቂ? እዚ ናይ ሰብ ዘይኮነ ናይ ሰይጣውንቲ ሓሳብ እዩ። ትፈልጥ፣ ንስኻትኩም ከኣ ቅርጽን ምስልን ናይ ሰብ ዘለኩም ርኹሳት ኣጋንንቲ ኢኹም። ንኽትፈልጥ ከኣ ኣነ ባህሊ ዘለኒ፣ ሕልናይ ዝሰርሕ፣ በገባብ ዝዓበኹ ሰብ እየ። ዋላ እኳ ስእነት ገንዘብ እንተሃለወኒ፣ ጭውነትን ባህልን ኣብ ዘለዎ ገዛ እየ ዓብየ። ብሚዛንኩም ስለ ዝመዘንኩምኒ ግን ብጣዕሚ ተሕዝኑ። ሕሱራት። ዮሃና፣ ሰራሕተኛ ገዛ ኮንካ ምብላዕ ይሓይሽ። ቀዳም ይሕሸኒ ተይልኪ ይፈቱ። ኣማን፣ ኣነ ኣብ ሓዳርኩም ንኣካይዳኹም ንኣትየ እዝን እትን ከምዝን ከምትን ክብል ኣይምሕረለይን ኢለ ስለ ዝኣመንኩ እየ ክሳብ ሕጂ ትም ኢለ ጸኒሐ። ለባም እንዲኻ። ለባም ተዝኸውን እሞ ክሳብ ሕጂ ትም ኣይምበልኩን። እንታይ ደኣ ዓሻ ኢኻ? ኣማን ባጫ ነጽንሓልካ። ለባም ኢኻ እንተበልኩኻ ዶ ለባም ኣይኮንኩን ትብለኒ ኣለኻ? ሃኒ ሓፍተይ፣ ንዘይመውት ፈውሲ ኣለዎ ድዩ ዝበሃል? ኣምላኽ ንዓኺ ፈውሲ ሰይድለይ። ናይ ብሓቂ እየ ዝብለኪ። ንስኺ ተዘይትህልዊ ኣብ ጎነይሲ እንታይ ዓይነት ህይወት መሕለፍኩ እየ ዝብል። ኣነ ደኣ እንታይ ገይረልኪ ትኣርሲ ማዓረይ? ኣምላኽ እምበር ንዓኺ ብኹሉ ነገር ትድግፍ ሓፍቲ ፈጢሩለይ። ከምኡ ኣይኮነን ሃኒ ማዓረይ። ሕሰብዮ እሞ፣ ምስዚ ኩሉ ኣጋጢሙና ዘሎ ገልጠምጠምሲ፣ ንስኺ ኣብ ጎነይ ኮንኪ ልበይ ትመልሲ ሓፍቲ ተዘይትህልዊ ኣዝዩ ምኸበደኒ። ንስኺ እኮ ንዓይ ኩሉ ነገር ኢኺ። ሓፍተይ፣ መህድኢተይ፣ መዝሓሊተይ፣ መዓዲተይ፣ ኩሉ ነገር በቃ። ኣምላኽ ኣብ ናብራይ ብስራሕ እትሕግዝ ኣምሲሉ ኣብ ህይወተይ ትሕግዝ ብልጽቲ ሰብ ፈጢርለይ። ስራሕ ፈጣሪ ረቂቕ እዩ። ኩሉ ናቱ ዘበለ ጥበብ እዩ። ብናቱ ጥበብ ኢና ምሳኺ ተራኺብና። ህይወት ከም ዝኸብደኪ ይርድኣኒ እዩ። እሞ ድማ ጥዕና ዘይብሎም ሰብኣይን ንኣሽቱ ኣሕዋትን ሒዝኪ። ደሓን እዩ። ሰላም እንታይ በሪልና? ንሕና ደኣ እንታይ ጌርናልኪ? በጂና ክንገብረልኪ ንሓስብ። ናይ ብሓቂ እየ ዝብለኪ፣ ኩነታትኪ ብዘይ መጠን እዩ ዘተሓሳስበኒ። ኩሉ ግዜ ብኣኺ እየ ዝጭነቕ። እንታይ ክገብረላ እናበልኩ እየ ዝጭነቕ። ኣምላኽ ሓሳብ ልበይ ተስሊጡለይ፣ ኣብ ህይወትኪ መሰረታዊ ለውጢ ክገብር እየ ዝሓስብ። ካብዚ ንላዕሊ ትገብሩለይ ዶ ኣለኹም ናታ? ኖ፣ ኖ፣ ኖ። ናይ ኣርሴማ እንዶ ገዲፈዮ፣ ናይ ገዛእ ርእሰይ እየ ዝብለኪ ዘለኹ። ግን እዚ ንግዚኡ ሓዝዮ። ዋ፣ ኣማን ኖ፣ ኖ፣ ኣይቅድ። ውይ፣ ኣታ ኣማን ሓበይ ዝኩሉ። ሓዝዮ እንዶ ሓዝዮ ጥራሕ፣ ገና ኮይንዳ እዚ። ንኣርሴማ ግን ከይትነግርያ። ኣነ ንስኺ ጥራሕ ንፈልጦ ወርሓዊ 3000 ክገብረልኪ እየ። ጸገም የለን። ንዋላ ሓደ ሰብ ምዝራብ ኣየድልየክን እዩ፣ ሕራይ? ኣማን፣ እዚ ኩሉስ በዚሑ። ኣንቲ ዮሃና ንዓኺ በዝሓክንስ ዝረኣየኒ ኮይኑ። ተስፋ ገብር ድማ ከምቲ ኣቐዲመ ዝበልኩኺ ሓሳበይ ትግብሪ ኸውን። የቐንየለይ። መዳለውቲ ሓሳቡ እንድዩ ዝገብረኒ ነይሩ። ከይተፈለጠኒ ይግዛእ እንድየ ነይረ። ሰብ ኢሉ እንታይ ዓይነት ፍጥረት እዩ? ከመይ ዝበለ ክፋእ እዩ? ስምዓኒ፣ ኣርሴማ ዝኸፈለቶ ዋጋ እኮ መዳርግቲ የብሉን። ከቢድ ዋጋ እኮ እያ ከፊላ። ከምዚ ትገብሮ ዘለኻ ኣይኮነን ኢላ። ትሕግዝ መሲልካ ትፍንጥሕ ሰብ ምዃንካ ሕጂ ፈሪህለይ። ክሳብ ሕጂ የረጋገጽኩን ጸኒሐ። ኣነ ጸጋን እምበር ፈንጣሕ ኣይኮንኩን። ትዛረቦ ዘለኻ ፍለጥ። ስቕ በል ኣታ፣ ትዛረቦ ዘለኻ ዘይትፈልጥ ንስኻ ኢኻ። ንዓይስ ዋጋ ከፊላ ክትብለኒ? እብለካ እወ። መዳርግቲ ዘይብሉ ክብደት እኳ ደኣ። ኢሂ፣ ዋጋ ኣይከፈለትን ትብላ ኣለኻ? ኣንታ ወዲ፣ ኣነ ከሓዲ ኣይኮንኩን፣ ተጠንቀቕ። ኣነ ዝኸፈልክዎን ዝኸፍሎ ዘለኹን ዋጋ ክትፈልጦ? ሓራይ እስከ ዝንትን በል። ኣይብልን ኣታ፣ ኣይብልን። ንዓኻ ድየ ዝንዝን ክብለካ? እንታይ ኢኻ ንስኻ? እዋ፣ እንታይ ኢኻ ንስኻ? እንታይ ኢኻ ንስኻ ወ? በቃ፣ ጠቕሊልካ ካብቲ መስመር ወጺኻ ከም ዘለኻ እኮ እዚ ትብሎ ዘለኻ እዩ ምስክሩ። ግደፎ እንዶ፣ መስመር ወዲ መስመር ኣይትበል። ኣየናይ መስመር እዩ እዚ? ኣየናይ መስመር ዶ? መስመር ሓቅን ቅንዕናን፣ መስመር ክብርን ባህልን። ኢሂ። ኣማን፣ ክሳብ ሕጂ ኣብ ግጉይ እምነት ምጽናሐይ ብጣዕሚ እየ ዝሓዝን። ኣብ ዘይግብኣካ ቦታ ለባማትን ዓበይትን ኣቐሚጠካ ጸኒሐ። ኣንታ ወዲ፣ ኣፍካ ዝሃበካ ይዛረብ። ኣፍካ ዝሃበካ ተዛሪብካ እኳ ኢኻ ኣፈይ ከም ዝኸፍት ጌርካኒ። ኣርሴማስ ዋጋ ኣይከፈለትን ትብላ ኣለኻ? ኣንታ ወዲ፣ ስቕ ኢልካ እንዶ ዋጋ ከፊላ ከፊላ ኣይትበል። እንተ ከፈለት ከኣ ንናብራኣ ንሓዳራ። ዋጋ ከይከፈልካ ዝምራሕ ህይወት የለን ክትፈልጥ። ሓራይ እስከ ኩሉ መጽንሓልና። ሕክምና ንግበር ኢላትካ እንታይ ኮንካ ኣቢኻ? ንዓይ ከኣ ብሰሚዕካኒ? ወይ ከኣ ሕክምና ኣይገብርን እየ ዝበልክዎ ሰብ ኣሎ? እምበርከ ድሉው ኢኻ? ግደፎ እንዶ ናይ ድልውነት። ዝሓተካ ዘለኹ ጥራሕ መልስ። ኣነ እውን ሓተካ እየ ዘለኹ፣ ድሉው ዲኻ? ንሕቶይስ ብሕቶ ትምልሶ ኣለኻ? እወ፣ ተግባርካን ልሳንካን በበይኑ ስለ ዘሎ ሓተካ ኣለኹ። ኣንታ ወዲ ትደፍረኒ ኣለኻ። ኣነ ዘይኮንኩ ንስኻ ኢኻ ንኣርሴማ ሓፍተይ ትደፍራ ዘለኻ። ኣንታ ስቕ ኢልካ እንዶ ሓፍተይ ሓፍተይ ኣይትበል። ንዓይ እውን እኮ በዓልቲ ቤተይ ኣካለይ እያ። ልዕሌኻ ከም ዘፍቅራን ዘኽብራን ከኣ ፍለጥ። ኣካለይ እያ ትብላ ኣለኻ? ኣካለይ እወ። እስኻ ደኣ ክትፈላልየና ትሕልና ኣለኻ እምበር፣ ንሳስ ኣካለይ እያ። ስምዓኒ፣ መልሓስ ምሒር እንተነውሐ፣ ንዘይተተግበረ ነገር ከም ዝተተግበረ ኣምሲሉ ደኣ ክዛረብ ይኽእል እምበር፣ ናብ ተግባር ክቕይር ኣይክእልን እዩ። ሓሶት ከም ዘየቕይሕ ከኣ ንዓኻ እውን ዝጠፍኣካ ኣይኮነን። ኣንታ ወዲ፣ ሓሳዊ ትብለኒ ኣለኻ? ኣነ ሓሶት ኣየቕይሕን እየ ዝብለካ ዘለኹ። ምኽንያቱ ኣካለይ ንትብላ፣ ድሌታታ፣ ባህግታታ፣ ቃላት ከየተንፈሰት ትርድኣላ እምበር ኣይትነጽጋን ኢኻ። ከም ኣካል ከም መጽንሓልካ፣ ከም ስራሕ። በቃ! ብድሕሪት ኮንካ ሆ ትብል ከም ዘለኻ ሕጂ ነጺሩለይ ኣሎ። ካብዛ ምቑቲ ሓዳራ ኣውጺኻ ክትፈላልያ፣ ቁሪ ክትህርማ እምበር ትምልኣላ ከም ዘይብልካን ቁሊሕ ኢልካ ከም ዘይትጥምታን እውን እፈልጥ እየ። እቲ ክትገብሮ ደሊኻ ዘለኻ ግን ክትገብሮ ትኽእል ኢኻ። ስምዕኒ፣ ኣማን መን ምዃኑ ፈሊጥኪ ኣለኺ? እንታይ ክትብሊ ዘለኺ? እዋ፣ ኣማን መን ምዃኑ ዳ እንተኾይነ ዘይፈልጥ? ሓራይ እስከ ብዛዕባኡ ግለጽለይ። እዋ፣ ዲቦራ እንታይ ክትብሊ ዘለኺ? መን ምዃኑስ ግለጽለይ ይብለኪ ኣለኹ። ስምዓ ኣርሲ ሓፍተይ፣ እዚ ሰብ እዚ ምሳና የለን። ምሳና ከም ዘየለ ደኣ ግሂድዎ እንድዩ። ልዕሊ ዝገብሮ ዘሎ እንታይ ኣሎ ድዩ? እሞ ምሳኻ ንዘየለ ሰብ፣ ልቡን መንፈሱን ዘርሓቐኻ ኣገዲድካ ምሳኻ ከም ዝህሉ ክትገብሮ ዝከኣል ኣይኮነን። ስለዚ ሓዲኡ ምግባር ከድልየና እዩ። እሞ እንታይ ምግባር ይሓይሽ? ዋእ፣ እንታይ ከም ዝሓይሽ ደኣ ንሕሰብ እሞ ንወስን። ኣይፈለጥክዮን። ፈጺምኪ ኣይፈለጥክዮን። ዋእ፣ ዲቦራ እንታይ ክትብሊ ዘለኺ? ኣይፈለጥክዮን እብለኪ ኣለኹ። ሕራይ እስከ እስኺ ፈሊጥክዮ ኣለኺ ንገርኒ። ስምዕኒ፣ ኣነ ብዛዕባ ስርሑ፣ ጠባዩ፣ ሃብቲ ኣይኮንኩን ክነግረኪ። ከምዚ ንስኺ ክትገልጽለይ ዝጸናሕኪ፣ ንስኺ ልዕሊኡ ትፈልጥዮ። ሓደ መሰረታዊ ነገር ብዛዕባኡ ዘይፈለጥክዮ ነገር ግን ኣሎ። እሞ ሕራይ እንታይ እዩ እሱ እኮ እየ ዝብለኪ ዘለኹ ኣነ ኸኣ። ኦኬ። ኣማን፣ ንኽብሪ ሓወቦኡ ምዃኑ ትፈልጢ? እንታይ? ንኽብርስ ሓወቦኡ ምዃኑ ትፈልጢ ዶ? ኣብ ኩሉ ተግባራቱ እኮ ቅንጣብ ጣዕሳ የብሉን። እኳ ደኣስ የሽካዕልል። ኮነ ኢሉ እንድዩ ዝገብሮ ዘሎ። ኮነ ኢሉ ዝገብሮ ዘሎ ደኣ እሞ እንታይ ኮይኑ ከጣዕሶ ኣታ መሓሪ ሓወይ? እዚ እኮ ደይ መደይ ኢሉ ዝገብሮ ዘሎ እዩ። ትዕቢት፣ ኣመና መጠኑ ዝሓለፈ ትዕቢት እኮ እዩ። ኣብ መን እዩ ክዕበ? ኣብ ልዕሊ መን? ኣብ ልዕሌኺ? ኣብ ልዕሊ እታ ኩላ ነገራ ዝወፈየት በዓልቲ ቤቱ? ትርጉም ኪዳን እኳ እዩ ጠፊእዎ ዘሎ ኣታ መሓሪ ሓወይ። ኖ፣ ትርጉም ኪዳን ክጠፍኦ ኣይክእልን እዩ። ንኪዳን ግን ከም ክዳን ኣብልዎ። ኪዳኑ ዘየኽበረ ከም ክዳኑ ዝተቐጠጠ ጥርሑ ከም ዝተርፍ ጠፊእዎ ኣሎ። ትዕቢት መራሒት ውድቀት ምዃና ፍጹም ኣይተሰቆረን ኣሎ። ናይ ብሓቂ ትዕቢት ትቕድማ ንውድቀት ድዩ ዝበሃል? ንዓና ደኣ ለኪምና እምበር፣ ኣብ ሓቅኻ ጽቡቕ ኣለኻ። ንሕና ደኣ እንታይ ኮይና ክንልከም? ንስኺ እኮ ኣብቲ ቅኑዕ መስመርን ሓዲድን ኢኺ ዘለኺ። ንሱ እምበር ንስኺ ዶ ብኪዳን ክትላገጺ ኣለኺ? እንድዒ ወደይ፣ ደይቲ ካብ መስመሩ ዝወጸ እዩ ዝልክመካ ተምሓር ሓወይ። ኖ፣ ኣርሱ፣ ክሳብ ሕጂ ዝተጸመምክዮን ዝተወጻዕክዮን ይኣክል፣ ይኣክል በቃ። ዲቮራ፣ ኣነ ኣማነይ ሓወቦኡ ምዃኑ ይፈልጥኒ። ኣንቲ ኣማነይ እንዴት ትበሊ? ናቱ ላቱ ኣይናትክን እዩ። ብዛዕባኡ እንዶ ኣጽንሓልና። ሓራይ ይጽንሓልና። ኣማን ሓወቦኡ ምዃኑ ኣይፈልጥን እየ ትብሊ ኣለኺ። እንታይ ኸ ትፈልጢ? ኣንዳ ተይፈልጥ መስለኪ? ኣማን ዝበሃል ሓደ ኣዝዩ ዝጸልኦ ሓወቦኡ ከም ዘለዎ ይነግረኒ ነይሩ። እሱ ምዃኑ ግን ፈጺመ ኣይፈልጥን ነይረ። በሊ ሕጂ ፍለጢ። እዚ ንስኺ ኣማነይ ትብልዮ ዘለኺ ሓወቦኡ እዩ። ኣንታ ክብረይ፣ እንታይ ኸ ዝን ኢልካ? ዝን ኢለ ምሽ? እንታይ ዝን ኢለ ጥራሕ ደኣ ምሳይ የለኻን እምበር። ናብዚ ናባኺ እናመጻኹ ከለኹ እንደ ኣብ መንገዲ ሓደ ኣዝየ ዝጸልኦ ሰብ ረኺብኒ። ዋ፣ መን ሰብ እዩ? እንታይ ዝኾነ ኢኻ? ሓወቦይ። ሓወቦኻ? ዋ፣ ምስ ባባ ኣሕዋት ስለ ዝኾነ እየ ሓወቦይ ዝብሎ እምበር፣ ናይ ሓወቦይ ዘብል ወላ ሓንቲ ነገር የብሉን። እዚ ይትረፍ ዶ ሰብካ፣ ማለት ሓወቦኻ ክኸውን፣ ተራ ፈላጢኻ ክኸውን ከማን ዘይትብህጎ ዓይነት ሰብ እዩ። እዋ፣ ክሳዕ ክንደኡ? ከመይ ዓይነት ሰብ ደኣ ኮይኑ ወደይ? መን ይበሃል? እንታይ እሞ ክትፈልጥሉ ኢኺ ሳሮነይ? በርኣማን እዩ ዝበሃል። It's fine. ረሳዕዮ። ትሰምዕኒ እንዶ ኣለኺ? እዚ ወለላ መዓር ኣብ ገዝኡ ቀሚጡ ቆፎ እንዳማቱ ዝሰርቕን ዝብርብርን ዘሎ ኣማን ትብልዮ ዘለኺ ሰብ ንሱ እዩ ይብለኪ ኣለኹ። ምስ ዝነፍስ ንፋስ ናብዝን ናብትን ዘለ ትስዕሮ እያ ዓለም ዕርፉ ንዘስፈለ። ኣብ ጥቃ ድራግራት ናይ ህይወቱ ሽዕበት ዕርፊ ጽኒዑ ግጥም ዝፍንጥስ ንስበት። ንሱ እኳ እዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። ከምቲ እቶን ምንባር ዘይፈሊ መሽረፈት፣ መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት፣ ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ዕርፊኡ ምስጢር ጽዋእ ጸብሪ፣ ጸቓጥ ዕርፊ ንቕሓት ሕልፊ። ዕርፊኡ ቀስቲ ጉዕዞ ጻዕሪ፣ ዕርፍኻ ጽንዕ ዕርፊ ሕድሪ። ዕርፊኡ መፍትሕ ግድል ገድሊ፣ ሰብ ምዃን ብሓሳብ ግብሪ፣ ግብሪ።